want to overstate the case because there are many countries like exactly. بسم آب وولد ومنفس قدوس أحدو أملاك آمين. اتصور إيد نهاجري كفرس كارتا سيحي بلو دكتور أبي حمد مس جورج سورس انتاي مخيرو قدم جن ماننت جورج سورس كنك على عيق بايو جورج سورس ጸረ ሰሜቲኪው ጸረ ሃይማኖቲው ፈጣሪ የለን ኢሉ ዝኣምን ንግብረ ሰዶማውያን ዝድግፍ ናይ ኦፕን ሶሳይቲን ካልኦት ማሕበራት መስራቲዩ ኣብ ድኻ ዝኾኑ ሃገራት ግጭት ብምፍጣር መንግስቲ ይቕይር ናይ ዲሞክራት ደጋፊዩ ኣብ ናይ ኦርቶዶክሳውያን ጭፍጨፋ ኢድ ዘለዎ ሰብዩ ግን ዶክተር አብይ አሕመድ ምዚ ስጋ ለበስ ጋኒን እንታይ መኺሩ እዚ ሰብ ናይ ነዊሕ ዘመናት ልምዲ ዘለዎ ዓለም ለኻዊ ሰራቕን ደላላይን እዩ ንሱ ዝኣትወን መንግስታት ይኹኑ ሃገራት መወዳእትኦም ንኹሉ ነገራቶም ንጻዕዱ ንምዕረባውያን ኣሕሊፎም መሃብ ዕጭኦም እዩ ዝኸውን ብዛዕባ ካፒታሊዝም ነፃ ዕዳጋ እንዳሰበኸ ብነፃነት ንሓንቲ ሃገር ጓሕጊሑ ዝሰርቕን ዘስርቕን ውሩይ ዓለም ለኸ ሰራቕዩ ጆርጅ ሶረስ ኣብ ሃንጋሪ ካብ ኣይሁዳውያን ቤተሰብ ኣብ 1930 ተወልደ እዚ ሰብ እዚ ናይ ኣይሁድ ዘርኢ ዘለዎ ዋላ ተኾነ ጸረ ሰማያውያን እዩ ዝኾነ ናይ ጸረ ሰማያውያን ዝግበሩ ምንቅስቓሳት ብምሕጋዝ ስሙ ይለዓል እዩ ጆርጅ ሶረስ ኣብ ሃንጋሪ ተወሊዱ ኣብ ዓዲ እንግሊዝ ናይ ዶክተሬት ትምህርቱ ተማሂሩ ናብ ኣሜሪካ ኸይዱ ኣብ ዝሕጂ ሰዓት ኣሜሪካዊ ዜግነት ኣለዎ እዚ ካብ ናይ ናዚ ጭፍጨፋ ሃዲሙ ምቕማጡ ኣሜሪካ ዝገበረ ጆርጅ ሶረስ ኣብ ዝሕጂ ሰዓት ካብቶም ኣለዉ ዝበሃሉ ኣብ ዓለምና ዝጥቀሱ ቢልዮነራት ክስራዕ ይከኣል እዩ ናይዚ መደብ ዕላማ ናይ ጆርጅ ሶረስ ስውር ኢድ ንምቅላዕ እምበር ናቱ ቢልዮነርነት ኣርእስትን ኣይኮነን ግን እዚ ሰብ ኣብ ዝተፈላለዩ ሃገራት ስውር ኢዱ ሰዲዱ ንዝፈጸሞም ግፍዕታትን ሸርሕታትን ክነቃልዕ ኢና ኣስተውዕሉ እዚ ሰብ እዚ ንገዛ ርእሱ ናይ ግብረ ሰናይን ናይ ዲሞክራሲ ተሟጋቲ ገይሩ ብምውሳድ ብዝሒ ዘለዎም ህዝባዊ ማሕበራት ብምምስራት ኣብ ኣፍሪካ ኣብ ላቲን ኣብ ምስራቅ ኣውሮፓ መንግስትታት ክሳብ ምግልባጥ ዝበፅሐ ዓመፀኛታት ዝድግፍ እዩ ነዚ ተግባር ዝውዕል ካብ 100 ንላዕሊ ዝበፅሑ ህዝባዊ ትካላት ናይ ገንዘብ ድጋፍ ብምግባር ዝፍለጥ እዩ ብቐጥታ ሓገዝ ካብ ዝገበረሎም ትካላት ኦፕን ሶሳይቲ ፋውንዴሽን Freedom House, International Republican Institute, National Democratic Foundation, ናይ Human Rights ከም ቀንዲ ካልኦት ትካላት ይርከቡ Hungary, the Czech Republic of money. Unfortunately, it hadn't also been that we didn't have money to give in case. ጆርጅ ሶረስ ኢዲዮትዩ ካብ ዝመርሖም ዓበይቲ ዓመፅ ዘ ኦሬንጅ ሪቮሉሽን ኣብ ዩክሬን ዘ ሮዝ ሪቮሉሽን ኣብ ጆርጂያ ዘ ቡልዶዘር ሪቮሉሽን ኣብ ዩጎዝላቪያ ከምኡውን ኣብ ድዕራብ ዘ ስፕሪንግ ሪቮሉሽን ካልእ ብዝሒ ዘለዎም ኣብ ኣፍሪካ ኣብ ምስራቅ ኣውሮፓን ኣብ ኤስያን ዝተገብረ ዓመፅ ምጥቃስ ይከኣል እዩ ኣብ ግብፂ ዘጋጠመ ከም ኣብነት እንተሪእናዮ ናይ ኣሜሪካን ናይ ትራንስፖርት ሚኒስተር ነበር ወዱ ከይተረፈ ኣብ ትሕቲ ቁፅፅር ዝኣተወሉ ኢንተርናሽናል ሪፐብሊካን ኢንስቲትዩት ዝተባሃለ ትካል ዝገብሮ ዝነበረ ጎስጓሳት ገዛ ገዛ እንዳኣተወ ዓመፅ ክለዓዓል ዝገብሮ ዝነበሩ ናይ ገንዘብ ድጎማ ክርኢ ንኽእል ኢና ጆርጅ ሶረስ ነዚ ድጋፍ ዝገብር ሓልዮት ናይ ህዝቢ ስለ ዘለዎ ዘይኮነስ ኣብታ ሃገር ሊበራል ዲሞክራሲያዊ ለውጢ ንምምጻእ ብዝብል ሽፋን ሂቡ ኣብታ ሃገር ዝርከብ ባንክታትን ኢንሹራንስን ናይ ምቁፅጻር ድሌት ወይ ባህጊ ስለ ዘለዎ ጥራዩ ነዚ መርኣያ ዝኸውን ጆርጅ ሶረስ ሓደ እዋን ካብ ናይ ዓዲ እንግሊዝ ባንክታት 10 ቢልዮን ፓውንድ ብምግዛእ ኣብ ዓዲ እንግሊዝ ናይ ፓውንድ ሕፅርታት ብምፍጣር ኣብ ሒደት ኣዋርሕ ናይ 2 ቢልዮን ፓውንድ መቕሰብ ክረኽበሉ ዘኽኣሎ ኣሻጥር ከም ዝሰርሐ ዝፍለጥ እዩ በዚ ዝተበሳጨው እንግሊዛውያን ቢልዮነራት ድማ
The Man Who Robbed the Bank of England ናይ እንግሊዝ ባንክ ዝሰረቀ ሰብ ዝብል ቅጽል ሰብ ሂቦም ሞዮም ኣብ ማሌዥያ ዝተባሃለት ሃገር ውን እዚ ቢልዮነር ኣብታ ሃገር ዝፈጸሞ ናይ ኢኮኖሚ መጥቃዕቲ ዘ ኢኮኖሚካል ዋር ክሪሚናል ብምባል ንዑ ጥራይ ዕላማ ዝገበረ ሕጊ ኣብ ፓርላማ ክሳብ ሙጻእ ዘብጽሐ ዕሉል ዓለም ለኻዊ ሽፍታዩ ጆርጅ ሶሮስ ብዛዕባ አርቲፊሻል ኢንተለጀንስ ጸቂጡ ዝሰርሕ ኣምላኽ ፈጣሪ ዝበሃል ነገር የለን ሰብ በኣእምሮ ዝፈጠረዩ እምበር ፈጣሪ ዝበሃል የለን ብምባል ብፍልስፍንኡን ስብከቱን ዝፍለጥ ኮይኑ ነዚ እምነቱ ኣብ መላእ ህዝቢ ዓለም ከስርጽ ዝጽዕር ሰብ ብግብረ ሰናይ ስም ነቲ ሰይጣናዊ ሰርሖ ብዕሊ ዝሰብኽ ናይ ዓለምና ቀዳማይ ተንኮለኛ እዩ እዚ ሰብ ኣብ ዓለምና መንግስታውያንን ዘይመንግስታውያን ዝኾኑ ትካላት ባዕሉ መስሪቱ ብገንዘብ ሓገዝ እንዳገበረ ንዓለምና ከም ድሌቱ ዝዘዋውራ ንግብረ ሰደማውያን ቀንዲ ደጋፊኦም ዝኾነ ብሚልዮናት ክልግዝ ዝጸንሐን ዘሎን ሰብ እዩ ንነፍሲ ወከፍ ሃገራት እንተ ብፍታዎም እንተ ተገዲዶም ነዚ ግብረ ሰዶምነት ክቕበልዎ ዝገበረ ዝገብርን ዘሎ ሰብ እዩ ክሳብ ሕጂ ድማ ልዕሊ 35 ቢልዮን ዶላር ነቲ ንሱ ዝመስረቶ ማሕበራት እንዳለገሰ ንዓለምና ከም ልቡ ዝዘዋውር ንመንግስታት ብመፈንቀለ መንግስቲ ዝለዋውጥ እንተ ደልዩ ኣብ ዓለምና ናይ ኢኮኖሚ ነውጢ ዝፈጥር ነቲ ናይ ጥፋት ተግባራቱ መሰናኽል ዝኾንዎ መንግስታትን ትካላትን ካብ ስራሕ ወጻኢ ዝገብር ኣብ ዓለምና ብስውር ኢዶም ተንኮላቶም ካብ ዝፍጽሙ ሰብ ሃብቲ ቀዳማይ ደረጃ እዩ ሂማን ራይት ሕብራት ኣውሮፓ ዩኤን እዞም ትካላት እዚኣቶም ናይ ጆርጅ ሶሮስ ናይ ውልቂኦም ክበሃሉ ይከኣሉ እዞም ኩሎም ትካላት ናቱ ገንዘብ ሓገዝ እንተዘቋርጽ ክዕጸው ክፈርሱ ከም ዝኽእሉ ይእመን እዩ እዞም መንግስታዊ ዘይኮኑ ዓለም ለኸ ትካላት ብምልኦም ናቱን ንዕኡ ዝመስሉ ብጾቱን ናይ ጥፍኣቶም ኣጀንዳ ዘፈጽሙሎም ከም ዝኾኑ ግልጽ እንዳኾነ ካብ ዝመጽእ ጸኒሕሎ ጆርጅ ሶሮስ ነቲ ክርስቲያን ብፍላይ ከዓ ንኦርቶዶክሳውያን ንምጥፋእ ናብቲ ናቱ ኣምላክ የለን ዝብል ናይ ፍልስፍንኡ ኣስተምህሮ ንኸምጽእ ኣብ ዝተፈላለዩ ክፋላት ዓለማትን ሃገራትን ኣዝዩ ልዑል ዝኾነ ናይ ደም ፍሳስ ናዕቢ ዘለዓለ ክፉእ ዳቢሎስ ዝቐንኣሉ ሰብ እዩ ኣብ ምብራቕ ኣውሮፓ ኣብ ዩክሬን ኣብ ሶርያ ኣብ ኣርመንያ ዝርከቡ ብኣሽሓት ዝቁጸሩ ኦርቶዶክሳውያን ብግፍዒ ተጨፍጪፎም እዮም ኣብ ዞባና ዘጋጠመ እውን ተሓታቲ ንሱ እዩ ኣብ ማእኸላይ ምስራቅ ኣብ ካልኦት ሃገራትን ክልተ ዓይነት እስልምና ክህሉን ንሕድሕዶም ደም ክፋሰሱ ገይሩ እዩ ኣብ ዓለምና ኣብ ዝሓለፉ 50 ዓመታት ካብ ዝተገብሩ መፈንቀለ መንግስቲ 90% ብናይ ጆርጅ ሶሮስ ዝተገብሩ እዮም ንዝሓለፈ 50 ዓመታት ኣብ ዝተፈላለዩ ኣህጉራት ዝተፈጥሩ ደም ዘፋሰሱ ናዕቢ ኩናት ናይ ዘርኢ ምጥፋእ ጆኖሳይድ ሃገር ዘፍርሱን ህዝቢ ዝበታተኑ ናይ ዓመጽቲ ኩናት 90% ብናይ ጆርጅ ሶሮስ ውጥንን ባጀትን ዝተፈጸሙ ከም ዝኾኑ ነዚ ሓቂ ዘቃልዑ ባዕሉ ጆርጅ ሶሮስ ዝቐተሎም ብርክት ዝበሉ ዓለም ለኸ ተንተንቲ ዝዛረቡ ሓቂ እዩ ጆርጅ ሶሮስ በቲ ንሱ ዝምውሎም ትካላት ሪፖርት እንዳውፅአ በቲ ስውር ኢዱ ስውር ክፍኣቱ ምስ ፈጸመ መሊሱ በቲ ሓደ ኢዱ ገይሩ ድማ ነቲ ግጭት ዝፈጠረ ኣካል እንዳተቃወመ ሓላው ሰላም ንሰላም ዘስፈን ኢሉ ወተሃደራት እንዳለኣኸ ድጎማ እንዳሃበ ናይ ኩናት መሳርሒ እንዳሸጠ ብነፃውን እንዳሃበ ዝደልዮ ዝገብር ሽፍታ እዩ መሊሱ እውን ንህንጸትን ልምዓትን ኢሉ ናይ ገንዘብ ሓገዝ ነቲ ሃገር እንዳገበረ ኣብቲ ሃገር ንሱ ዝኣመነሉ ፓርቲን ወልቀ ሰባት ክመርሑ ኣብ ስልጣን ዘቐምጥ እታ ስውርቲ ኢዱ ነዋሕን ናይ ክፍኣት ኣቦ ናይ ተሓድሽ ናይ ዓለምና መንግስቲ መስራቲ ማሕበር ኣጋንንቲ ብምባል ዝፍለጥ እዩ ተቃውሞ ዘልዕሉ መንግስታትን ምሁራትን ካብ ጸወታ ወጻኢ ዝገብር በዚ ስርሑ ዕውት ከም ዝኾነ ዝምስከረሉ ናይ ዓለምና ዋና ኣዛዚ ናይ ግብረ ሰዶማውያን ኣቦ ላዕላዋይ ሓላዊኦም እዚ ስጋ ለበስ ጋኒን ጆርጅ ሶሮስ እዩ እምኾዳ ዶክተር አብይ አሕመድ ነዚ ስውር ኢድ ንምንታይ ጨቢጡ